ሰላም ኣሕዋት፣ ኣብዛ ናይ ማይክሮሶፍት ኤክሰል ክላስ እምበኣር ከመይ ጌርና መዓልታዊ ዕለትን ወይ ድማ መዓልታዊ ሰዓትን ነእቱ ክንርኢ ኢና። ህልው ሰዓትን ህልው መዓልትን። እዚ ኣብ ምንታይ ሓገዝ ክኸውን ይኽእል እዩ? ወይ ብተደጋጋሚ ዕለት ክንእቱ እንድሕር ደኣ ኮይና ናብ ሓደ መዝገብ፣ ወይ ድማ ብተደጋጋሚ እቲ ሰዓት ዘእተናሉ ክንእቱ እንድሕር ደኣ ኮይና እንታይ ንገብር? ብሓፂር ኣገባብ ማለት እየ። ኮንትሮል ሽፍት ሰሚኮለን ዕለት ይእቱ። ባይ ዘ ወይ፣ እቲ ህልው ዕለት ማለት እየ። ባይ ዘ ወይ፣ እቲ ህልው ዕለት ንኣብነት ዕለት 2 ወርሒ 8 2022 ንብል ኣሎ። ድሕሪ ቀፂልና ናብ ካልእ ከድና ኮንትሮል ሽፍት ሰሚኮለን ድሕሪ ኢልና እቲ ህልው ዕለት ይእቱ ኣሎ። ኦኬ፣ እዚ ርኢና ኣለና። እሱ ካብ ረኣናዮ እንታይ ክንገብር ኢና? እቲ ህልው ሰዓት ንኣብነት ኮንትሮል ሽፍት እተን ክልተ ነጥቢ እንድሕር ደኣ ጌርና ንሱ እውን 15:04 እቲ ሰዓታት ይነግረና ኣሎ ማለት እዩ። ይኸውን ንብል። ኣብ ካልእ ከድና እውን ኮንትሮል ሽፍት ክልተ ነጥቢ እንድሕር ኢልናዮ እዚ ከዓ ልክዕ ኣብታ ሰዓታ ማለት እዩ። እዚ ከመይ ጌርና ብሓፂር ኣገባብ እቲ እንታይ ሽሙ ነእቱ? ንኣብነት ንዐን ክንፅሕፈ ኢና። እንታይ ኢለ ነይረ? ኮንትሮል ፕላስ ሽፍት ፕላስ ሰሚኮለን እንድሕር ኢልና እዚ ዕለት እቱ፣ ዴት፣ እቲ መዓልታዊ ዕለትና ማለት እዩ። እንድሕር ደኣ ኮንትሮል ፕላስ ሽፍት ፕላስ እተን ክልተ ነጥቢ ከምዚኣ ኢለን ዘለዋ እንድሕር ደኣ ጠዊቕና ኣብቲ ናህና ኪቦርድ ንሰን ከዓኒ ሰዓት ይእትዋ ማለት እዩ። ኦኬ፣ ናይ ሎሚ እዚ ሒዘልኩም እየ ቀሪበ ነይረ። ኣብዛ ክደና።